ዓወት ንሓፋሽ! ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ብፍሉይ ድማ ተኸታተልቲ መደብ ደሃይ ዓዲ። ናይ ሎሚ መደብ ደሃይ ዓዲ ናብ ከባቢ ሃገራዊ ማሕበር ዓይነ ስውራን ከባቢ ጎዳይፍ፣ ቤት ትምህርቲ ኣብርሃ ባህታ ተዛዊርና ንዘሎ ኣከባብራ በዓል ናይ መዓልቲ ቱሪዝም 27 መስከረም ዝካየድ ዘሎ ጽምብል ናባኹም ከነብሎ ኢና። ንስኻትኩም ድማ ከም ወትሩ ነዚ መደብ ክትከታተሎ ብኽብሪ ዝዕድመኩም ዘለኹ ብስራት ብርሃነ እየ። ሰናይ ምክትታል። ኣህጉራዊ መዓልቲ ቱሪዝም 2025፣ ቱሪዝም ንዘላቒ ለውጢ ብዝብል ቴማ ነኽብሮ ኣለና። ሰብ ዓሳ ኮንካ ትህቦ፣ መግፈፊ ዓሳ ኢኻ ትህቦ። ዓሳ ገፊፉ ከዓ በልዕ። ኣንቲ እዚ ኣምፑል ሲ ዘይሰርሕ ኣምፑል ንዓና ክሸጡልና። ዋይ፣ ኣንታ መብራህቶም ሓወይ፣ ልጅ ዘየላ። ኣነ ካባኻ ይበልጽ ኢልዎ ነቲ ጋዜጠኛ። ምኽንያቱ ንስኻ ኣብ ጸልማት ተንብብ ዲኻ? ኣነ ግን ኣብ ጸልማት የንብብ እየ፣ ካብ ቀትሪ እውን ኣየሸግረንን እዩ። ስለዚ ኣነ በልጽ ካባኻ ኢልዎ። እዚ እንታይ እዩ ፍልይ ዘብሎ ነገር ካብቲ ናይ ቅድሚ ሕጂ እንድሕር ደኣ ኢልና፣ ማሕበርና ሓደ ካብቲ ቀንዲ ዕላምኡ ምስተን ኣብ ሃገርና ዘለዋ ማሕበራት ተሓባቢሩ ኣብቲ ዝጎደለን ክንምልእ። ሕራይ እምበኣር መደባት ናይ ምጅማር ዝኸበርኩምን ዝኸበርክንን ዕዱማትና እንቋዕ ናብዚ በዓል እዚ ብሰላም ኣብቅዓና ኣብቅዓኩም ክብል ኣፍቅዱለይ። እዚ ሎም ዓመት ዝግበር ዘሎ ኣህጉራዊ መዓልቲ ቱሪዝም መስከረም 27 ዓመት መጸት ብዝተፈላለዩ ጭርሖታት ኣብ ሙሉእ ዓለም ዝኽበር፣ ኣብ ሃገርና ድማ ኣብዚ ሕጂ እዋን ቱሪዝም ንዘላቒ ለውጢ ወይ ድማ Tourism for Sustainable Transformation ኣብ ትሕቲ ዝብል ቴማ ክኽበር እዩ። ስለዚ ቅድሚ ናብ መደብና ምእታውና ነቶም ነዚ ብርሃን እዚ ንኽንርኢ በጃና ዝሓለፉ ሰማእታት ንምዝካር ኩላትና ካብ ዘለናዮ ሓፍ ንበል። ቆቢዕ፣ ካልእ ነገራት ዘይተሃርመ ቆቢዕ። ሰማእታትና ንምዝካር ኩላትና ንዳሎ። ሰማእታትና ንዘክር። ብሰላም። እምበኣር ነዚ ንሪኦ ዘለና ሎማዓንቲ ኣብ ቤት ትምህርቲ ኣብርሃ ባህታ ኣህጉራዊ መዓልቲ ቱሪዝም ምስቶም ኣሕዋትና ዝኾኑ ዓይነ ስውራን ከነብዕሎ ኣለና ብምባል ኣብዚ ቦታ እዚ ንኽበዓል ጌርና ኣለና። መደባትና ምጅማር ክጅማር ቅድሚ እቲ መደብ፣ እዚኦም ቃል ዘስምዑ ወይ ድማ እቲ መደባትና ቅድሚ ናብኡ ምዃኑ ክልተ ዕላላት ክዕልለኩም። ኩሉ ግዜ ቂምታ ወይ ከዓ ሰብ ኣብ ኣእምሮኡ ቂምታ ንነዊሕ እዋን ሒዝካ ገለ ምኻድ ሓደ እዩ። ጉማሬ ኢሉ ዝፀርፎ። ሕጂ ጉማሬ ኢሉ ዝፀረፎ ዋላ ሓንቲ በለን ሱቕ ኢሉ ይኸይድ። ድሕሪ 30 ዓመት ክሲ ይኸሶ። ድሓር ምስ ከሰሶ ቤት ፍርዲ ይቐርብ። ዋ፣ እንታይ ደኣ ኮንካ ደኣ ሕጂ ትኸሶ ኣለኻ? ጉማሬ ካብ ዝብለካ 30 ዓመት ገይሩ። ከመይ ኢልካ ደኣ ሕጂ ትኸሶ ኣለኻ ትብሎ? ኣይቲ ጉማሬ ትማሊ እንድየ ርእየዮ ኢሉ ተዛሪቡ። ስለዚ ንዝሓለፈ 30 ዓመት እታ ፀርፊ ከም ቂምታ ኣብዚ ኣእምሮኡ ሒዝዋ ይጓዓዝ ነይርዎ ማለት እዩ። ኩሉ ግዜ እንታይ እዮም ዝብሉ? ካልእ ናይ ወዲ ሰብ ባህሪ፣ እቲ ናትና ባህርያትና ክንጠቅም ማለት እዩ። ክልተ ነገር እዩ ዘለና። እቶም ኣብቲ ዓውዲ ዝመራመሩ ሰባት፣ እቲ ሓደ ሃናጺ ክኸውን ከሎ፣ እቲ ሓደ ድማ ኣዕናዊ። ስለዚ ኩሉ ግዜ ሰብ ተማሃር ክትብሎ ከለኻ ፍልጠት ንኽረክብ ወይ ከዓ ኖሌጅ ንኽረክብ ኣይኮንካን። እንታይ ደኣ ትዕግስቲ ንኽረክብ፣ ቶለራንስ ንኽህልዎ፣ እቲ ጽቡቕ ናብ ናይ ውሽጢ ንኽረክቦ እዩ። ኣብ ሓደ ዓዲ፣ ናይ ሰራሕተኛታት ዓቢ ሰላማዊ ሰልፊ ክግበር እዩ ተባሂሉ፣ እቶም ፖሊስ እቲ ኣከባቢ ክቆጻጸሮ ከም ዘለዎም ቅድሚኡ ብምልኦም እቶም ፖሊስ ይእክቦም። ሕጂ እቲ ናይ ፖሊስ ሓላፊ እንታይ እዩ ዝብል? እዚ ጽባሕ ዝግበር ሰላማዊ ሰልፊ ከምቲ ሽሙ ሰላማዊ ኮይኑ ንክውዳእ ዝኾነ ይኹን ሓይሊ ጎነጽ ተኹሲ ዝበሃል የለን። ሕጂ ካብቶም ኣብቲ ኣኼባ ዘለዉ ሓደ ዋ እንታይ ኢኻ ትዛረብ ዘለኻ? እዚ ኩሉ ህዝቢ መፂኡ ደኣ እሞ ደኣ ተኹሲ ተደልየና ደኣ ከመይ ጌርና ክነብል? ኖ ኖ፣ እዚኣ ትእዛዝ መንግስቲ እያ። ዝኾነ ይኹን ተኹሲ ክትኮስ የብሉ። ንሕና ከምዚ ንገብር። ድሕሪ ኣብ መጨረሻ እቲ ዝዛረብ ዘሎ ሓላፊ እቲ ጽቡቕ መንፈስ ወይ ከዓ እቲ ኮንስትራክቲቭ ሃናጺ ዝኾነ መንፈስ ዘሎ፣ እቲ ሓደ ዝዛረብ ዘሎ ድማ እቲ ከምኡ ኣብ ሓደ ዓላማ ከለኻ ዝተፈላለየ ማለት እዩ። ባዕሉ ስለ ዘለኻ ክኸውን ኣይክእልን። ኖ ኖ፣ ከምታ ተባሂላ ዘላ ባያ ትኸይድ፣ ግን ደሓን ሓይሊ ሰብ ንውስኸሉ። ዋላ ሓይሊ ሰብ ወሲድካ ክኸውን ኣይክእልን። ክትኩስ ክትክእል ኣለዎ ይብልካ። ኣንታ ሓወይ፣ ንሕና ንብለካ ዘለና ብዘይ ዝኾነት ነገር ክትውዳእ ኣለዋ። እሞ ደሓን ዋላ ኣፍራስ ዝሓዙ ፖላይስ ከዓ ንውስኸልኩም፣ ዋላ ንሳቶም ከማን ጌርካ ክኸውን ኣይክእልን ይብሎ። በል ደሓን እስከ ኣኽላባት ከዓ ምስኦም ሓዊስና ዝሕግዙኹም ምስቶም ፖሊስ ገለ ብሎ። እዚ እውን ንሪኦ ይብል። ሕጂ ክልተ ነገራት ኣለዉ። ሃናጺ መንፈስን ኣዕናዊ መንፈስን እዮም ዝዛረቡ ዘለዉ። ባት ኣብ ሓንቲ ኢንስታንት ኣሎ። ኣብ መጨረሻ እሞ እንድሕሪ ኩሉ ዘይከውን ኮይኑ ከዓ ደሓን ቢምቦል ከዓ ንገብረልኩም። ቢምቦል ትገብሩልና እወ። በሉ እንድሕሪ ቢምቦል ትገብሩልና ኮንኩም ብዝተኻእለ መጠን ነቲ ማይ ኣፍልሕዎ ኢሎም። ስለዚ እንታይ ይደልዩ እሱ? ኣዕናዊ መንፈስን እቲ ሃናጺ መንፈስን ዝሰርሕ ዘሎ። የቐንየለይ። ተመሊሰ ክመፀኩም እየ። ሕጂ እምበኣር ብዛዕባ መደብና ክንጅምር። የቐንየለይ፣ ክብረት ሃበለይ። ቃል ኣዋህድ ሽማግለ በዓላት ብመምህር ሓጎስ ፍስሃየ ዋና ጸሓፊ ማሕበር ወሃብቲ ኣግሮ ቱሪዝም ኤርትራ ናብ መድረኽ ይዕድም። ናብ መድረኽ ናብ መምህር ሓጎስ። እንኳዕ ደሓን መጻኹም። ዝኸበርኪ ወይዘሮ ኣስካል መንቆርዮስ ሚኒስትሪ ቱሪዝም፣ ዝኸበርካ ኣቶ ዘርኢ ተወልደብርሃን ዋና ኣካያዲ ስራሕ ዞባ ማእከል፣ ዝኸበርኪ ወይዘሮ ሊያ ገብረኣብ ሓላፊት ክፍሊ ቱሪዝም ዞባ ማእከል፣ ዝኸበርካ ኣቶ ሰሎሞን ግርማይ ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ፣ ዝኸበርኩም ሰበ ስልጣን መንግስትን ህግደፍን ማሕበራትን፣ ዝኸበርኩም ላዕለዎት ኣዘዝቲ ሰራዊት፣ ዝኸበርኩምን ዝኸበርክን ዕዱማት፣ ዕድሜና ኣኽቢርኩም ኣብዚ ጽምብል ብምርካብኩም ብስም ማሕበር ወሃብቲ ኣገልግሎት ቱሪዝም ብስም ኩሎም ኣባላትና ነመስግነኩም። ኣህጉራዊ መዓልቲ ቱሪዝም 2025 ቱሪዝም ንዘላቒ ለውጢ ብዝብል ቴማ ነኽብሮ ኣለና። ማሕበር ወሃብቲ ኣገልግሎት ቱሪዝም ኤርትራ ነዚ ጽምብል ንምድላው ኣብ ኮሚቴታት ወዲብና ድሕሪ ናይ ክልተ ኣዋርሕ ጽዑቕ ስራሕን ጻዕርን ነዚ ካብ ሎሚ ጀሚሩ ዝቐርብ መደባት ተዳሊና ኣለና። ናይ ሎሚ ዓመት ኣህጉራዊ መዓልቲ ቱሪዝም ማሕበርና ምስ ማሕበር ዓይነ ስውራን ኤርትራ ብምትሕብባር ንዓይነ ስውራን ብምዝንጋዕን ብምሕጋዝን ምስኦም ሓቢርና ከነኽብሮ ኢና። ዓይነ ስውራን ድሮ መደቦም ጀሚሮም ኣብ ዕለት 24/9/2025 ኣብ መንጎኦም ናይ ጎልጎል፣ ናይ ቸዝ፣ ናይ ሓፈሻዊ ፍልጠት ውድድራት ኣካይዶም። ኣብ ማስ ስፖርት እውን ምሳና ክውዕሉ እዮም። ካብቲ ዘካየድዎ ንጥፈታትን ዝረኣናዮ ትዕዝብታትን ዓይነ ስውራን ዕድላት እንድሕር ረኺቦም ብዙሕ ዘገርም ክትኣምኖ ዘጸግም ክሰርሑ ከም ዝኽእሉ ተዓዚብና ኣለና። ካብዚ ብምብጋስ ማሕበርና ምስ ማሕበር ዓይነ ስውራን ርክባት ብምግባር ካብ ናታቶም ጠለብ ተበጊሱ ን32 ዓይነ ስውራን ናይ ሙዚቃ፣ ቸዝ፣ ስነ ጽሑፍ፣ ማሳጅ ወይ ከዓ ምድራዝ ስልጠና ንኽረኽቡ ፋይናንስያዊ ደገፍ ክንገብር ኢና። ቀንዲ ክንሕግዞም ዝደረኸና ዕላማ ድማ ዓይነ ስውራን በዚ ዝረኽብዎ ስልጠና ኣብ ስራሕ ተዋፊሮም ምእንቲ ነብሶም ክኽእሉ እዩ። እዚ ጉዳይ ምንባይ ዓይነ ስውራን ንመንግስቲ ጥራይ ክግደፍ ዘይብሉ ስለ ዝኾነ ኣብ ቀጻሊ እውን ኣብ ጎኖም ኣለና። ኣብ ቅነ ቱሪዝም ማሕበር ወሃብቲ ኣገልግሎት ቱሪዝም ኤርትራ ምስ ክፍሊ ቱሪዝም ዞባ ማእከልን ካልኦት መሻርኽትን ብምትሕብባር ነዞም ዝስዕቡ ንጥፈታት ከነካይድ ኢና። ኣብ ዞባ ማእከል ቅነ ቱሪዝም ካብ ሎሚ ዓርቢ 26/9/25 ስጋብ ሶኒ ዕለት 29/09/2025 ንኣርባዕተ መዓልታት ክኽበር። ኩለን ትካላት ወሃብቲ ኣገልግሎት ኣብዘን ኣርባዕተ መዓልታት ኣብ በቦትአን ትካለን ኣጸቢቐን ሸሊመን ኣገልግሎት ክህባ እየን። ኣብ ሜዳ ባሕቲ መስከረም እውን ሃገራዊ ፍርያት ሃገርና ዝሽየጠሉ ባዛር ክካየድ እዩ። ብፍሉይ ኣብዚ ቅነ ቱሪዝም እዚ ዋናታትን ሰራሕተኛታትን ትካላት ንባህሊ ሃገርና ዘንጸባርቕ ያታዊ ክዳውንቲ ትሽዓተ ብሄራት ሃገርና ተኸዲኖም ኣገልግሎት ይህቡ ኣለዉ። ካልኦት መሻርክትና እውን ከማና ንኽለብሱ ጎስጓስ ተኻይዱ ኣሎ። ብተወሳኺ ምስ ሃገራዊ ማሕበር ዲዛይነራት ኤርትራ ብምትሕብባር ንኣለባብሳ ባህላዊ ክዳውንቲ ብሄራትና ዝምልከት ዝተፈላለዩ ንጥፈታት ክካየድ እዩ። ካብ ሎሚ ጀሚሩ ናይቲ ባህላዊ ክዳውንቲ ምርኢት ብባምቡላ፣ ከምኡ እውን ሰንበት ሰዓት 5 ብሞዴላት ዝቐርብ ናይ ትሽዓተ ብሄራት ሃገርና ፋሽን ምርኢት ኣብ ቀጽሪ ምምሕዳር ዞባ ማእከል ክህሉ እዩ። ብተወሳኺ ቀዳም ሰዓት 10 ድሕሪ ቀትሪ እዘን ሞዴላት ነቲ ባህላዊ ክዳውንቲ ለቢሰን ኣብ ዝተመረጹ ብኣርት ዴኮ ኣብ ዝወቀቡ ናይ ከተማ ኣስመራ ህንጻታት ብቱር ጋይድ መግለጺ እናተገብረ ዑደት ክገብራ እየን። ኣብ ጎድኒ ምምሕዳር ዞባ ማእከል ንኣፍልጦ ህዝቢ ኣብ ቱሪዝማዊ ጸጋታት ሃገርና ከበርኽ ዝሕግዝ ብሚኒስትሪ ቱሪዝም፣ ብተምሃሮ ኮሌጅ ቱሪዝም፣ ብማሕበርና ዝተዳለወ ኤግዚቢሽን እውን ኣለና። ኣብኡ ብፍላይ ንማሕበርና ንወሃብቲ ኣገልግሎትን ዘወዓውዕ መደባት እውን ቀሪቡ ኣሎ። ንሰንበት ዕለት 28/09/2025 ሰዓት 6:30 ቅድሚ ቀትሪ ካብ ሽዳ ተበጊስካ ስጋብ ባሕቲ መስከረም ናይ ማስ ስፖርት ጉያ ክካየድ እዩ። ኣብዚ ወሃብቲ ኣገልግሎት ምስ ህዝቢ ሓቢሮም ክጎዩ እዮም። ነዚ ማስ ስፖርት ጉያ ናይ ሎም ዓመት ፍሉይ ዝገብሮ ኣብቲ ጉያ 20 ዓይነ ስውራን ምሳና ክሳተፉ እዮም። ድሕሪ እቲ ጉያ ከዓ ብክኢላታት ናይ ኤሮቢክስ ምውስዋስ ኣካላት ኣብ ባሕቲ መስከረም ክካየድ እዩ። መዕፀዊ መደብ ናይ ቅነ ቱሪዝም ሶኒ 29/09/2025 ሰዓት 5 ድሕሪ ቀትሪ ኣብ ዝተፈላለዩ ውድድራት ዝተዓወቱ ዓይነ ስውራን ትካሎም ብፍሉይ ሸሊሞም ብርትዓዊ ዋጋ ብሉፅ ኣገልግሎት ንዝሃቡ ተሳተፍቲ ሽልማትን ሰርቲፊኬትን ብምዕዳል ኣብዚ ኣዳራሽ እዚ ክዛዘም እዩ። ኣብ መወዳእታ ነዚ መደብ እዚ ዕዉት ንምግባር ዝፀዓሩ ኩሎም መሻርክትና፣ መንግስታዊ ትካላት፣ ኣካየድቲ ስራሕ ሴክተራት ወሃብቲ ኣገልግሎት፣ ከምኡ እውን ምሳና ዝጎዩ ዘሎ ኣባላት ሚኒስትሪ ቱሪዝም፣ ምምሕዳር ዞባ ማእከል፣ ክፍሊ ቱሪዝም ዞባ ማእከልን ሃገራዊ ማሕበር ዲዛይነራት ኤርትራን ነመስግን። ፍሉይ ምስጋና ነዚ መደብ እዚ ከድምቑ ተዳልዮም ዘለዉ ጨንፈር ባህሊ ማሕበር ዓይነ ስውራን፣ ሃገራዊ ማሕበር ዓይነ ስውራንን ምምሕዳር ቤት ትምህርቲ ኣብርሃ ባህታን። ቃልና ብሓንቲ መሳጢት ጥቕሲ ክዓጽዋ እየ። ክትርኢ እናኸኣልካ ራእይ ዘይምህላው ካብ ዓይነ ስውር ምዃን ይኸፍእ። ሄለን ኬለር ኢላ። ክደግማ እየ። ክትርኢ እናኸኣልካ ራእይ ዘይምህላው ካብ ዓይነ ስውር ምዃን ይኸፍእ። ጽን ኢልኩም ስለ ዝሰማዕኩምኒ ካብ ልቢ የመስግን። የቐንየልና መምህር ሓጎስ ንዝሃብካና ዝርዝራዊ ሓበሬታ። ከምኡ እንዳበልና ክንቅጽል ኢና። ሓደ ሰብኣይ ነይሮም፣ ኣቡየ ኣብርሃ ዝበሃሉ ኣብ ገዛውትና በዓል ድኳን እዮም። ሕጂ ኩሉ ግዜ ኣብ ዘረባ የብዝሑ እዮም፣ ዘረባ እዮም የብዝሑ። ኩሉ ግዜ ዘረባ ተብዝሕ እንተኾንካ ድማ ኣብ ምስትውዓል ወይ ድማ ኣብ ምግንዛብ ትጎድል ኢኻ። ሕጂ እንታይ ዝበሃል? እታ ቆልዓ ኣስተውዒልካ ትዛረብ፣ ኣስተውዕል እዩ እንዳተባሃለ ኢና ዓብዩ። ሕጂ ምስትውዓል እንድሕር ብዙሕ ትዛረብ ኮንካ፣ እቲ ናይ ምስትውዓል ክእለትካ እንዳጎደለ እዩ ዝኸይድ። ሕጂ እዞም ሰብኣይ በዓል ድኳን እዮም፣ ዝኾነ ነገር ድሕር ኣይልካን፣ ኣብ ቤት መብራህቱ፣ ኦሞ ኣለኩም ዶ? ባ፣ ኦሞ እንተበሉ ኸ ናይ ቀተር እምበር፣ ሓንሳብ ክመስል ጠብካላ ማይ ክትብል ከላ፣ ዓፋስ ናብ ዚንጎ ንኸይበጽሕ ኢኻ ትፈርሕ። ከምዚ ስኢልካ ናይ ታእሽሙ ከይመስለኪ። ከምኡ እዮም ዝብሉ። ሕጂ ሓንቲ ሰበይቲ መጽያ፣ ኣብ ቤት መብራህቱ ኣምፑል ትብሎም። ኣምፑል ኢልኪ፣ እዋ፣ ኣምፑል ኣሎ። ጽቡቕ እዩ ኣምፑልኩም። እንታይ ክዛረብ ዘለኹ? ኣምፑል ትብሉ ኸ ናይ ቤትና። ቤትና ትፈልጢ ዲኺ? ቤትናም ዓዲ በዓል ቦሽኩ ናይ ቀደም ዝነበሩ። ሕጂ ኩሉ ግዜ ኣነ እብለኪ ኣለኹ፣ ነዛ ኣምፑል እዚኣ ኣብ ደገ ወፂኤ እንተዝውልዓ ፀሓይ ንዓ ሪኣስ ምስ ተኸወለት ነይራ። ከመይ ዓይነት መሃን እዩ? ገለመለ ብለዋ። ከይዳ ገዛ ትፍትና ምስ ፈነተነታ ዘይሰርሕ ትቦ። ኣብ መብራህቱ እዚኣስ ኣይሰርሕን እያ። ኣታ ኮንኪ ከመይ ዝኣምሰለ ናይ ቬትናም ጣሽሙስ ኣይሰርሕን ክትብሊ ኢሎም ይፍትንዎ። እንተፈትኑ እታ ኣቢ ፋሕ ሓንቲ ውፅእ ይፍትኑ ፋሕ። ነቲ መሬት ዝነበረ ወዲኦም ኣብ ላዕሊ ስካላ ስካፋሊ ደይቦም ብምሉእ ኣምፅኦም ፍትንዎ ፍትንዎ ዳርጋ ክልተ ካብቶም ይኾኑ ጥዋዕዋዕ ኢሎም። ደሓር በዓልቲ ቤቶም ቡሽ ጸኒሐን፣ "ዋ፣ ኣንታ እንታይ እዩ ሸዋሕዋሕ ዝብል ዘሎ?" ገለ ብለዋ። "ኣንቲ እዚ ኣምፑልሲ ዘይሰርሕ ኣምፑል ንዓና ክሸጡልና?" "ዋይ፣ ኣንታ መብራህቶም ሓወይ፣ ልቺ ዘየላ።" ሕጂ እንታይ እቲ ኦብዘርቬሽን? እቲ ናይ ምስትውዓል፣ ሕጂ ሓንቲ ፈቲኖም፣ ካልኣይቲ ፈቲኖም፣ ኣብ ሳልሰይቲ ልቺ ትኽእሉ ዶ ኣይትኽእሉን? ግን ዘረባ እንድሕር በዚሑ፣ እቲ ናይ ምስትውዓል ይንኪ። ስለዚ ኩሉ ሻዕ ሰብ ካብ ክዛረብ ክሰምዕ ይሓይሽ። It is better to listen rather than speak እዮም ዝብሉ ጸዓዱ። ካልእ ኸኣ ክትሓትት ከለኻ፣ ክትሕተት እንከለኻ ኸኣ ኩሉ ግዜ እንታይ ክትኮነልካ፣ ስማርት ክትኮነልካ። ሓደ እዩ ኣብ ቤት ፍርዲ ንምስክር ዝጽዋዕ። እቲ ዳኛ ሕጂ እንታይ ኢሉ ሓቶ? ኩሉ ግዜ ክትሓትት ከለኻ፣ እቲ ሕቶ ንዓኻ ተገምጢሉ ከይሓተካ ጥንቃቐ የድልየካ እዩ። ኣብዚ ኢኻ እቲ ምስትውዓል፣ እቲ ፐርሰፕሽን ናትካ ዝመጽእ። ስማዕ ምስክር፣ እገለ ክቕተል ከሎ ኣብቲ ከባቢ ኔርካ? ኣይ፣ ኣይነበርኩን፣ ግን ክኣዊ ከሎ ሰሚዐዮ። እሞ ብምስማዕ ጥራሕ ደኣ እሞ ክምስከር ይከኣል እዩ ምስ በሎ፣ እዚ ወዲ ግምጥል ኢሉ ክድም ኢሉ ሰኣብ። ደሓር እቲ ዳኛ እንታይ ይብሎ? እንታይ ደኣ ኮንካ ስሒብካ በሎ። ክስሕብ ከሎ ርኢኻኒ? ኣይረኣኹኻን ግን ሰሚዐካ። ብምስማዕ ደኣ ምስክር ኢልዎ። ስለዚ ኩሉ ሻዕ ንስኻ ትሓቶ ንዓኻ ተገምጢሉ ክሓተካ ስለ ዝኽእል ምስትውዓል ኣዝዩ፣ ኣዝዩ፣ ኣዝዩ ኣድላዪ እዩ። ብምቕጻል ቃል መዓልቲ ቱሪዝም ብሓላፊ ክፍሊ ቱሪዝም ዞባ ማእከል ወይዘሮ ሊያ ገብረኣብ ናብ መድረኽ ይዕድም። መደባትና ቀጻሊ። እንኳዕ ብሰላም ተራኸብና ኣብዛ ኣገዳሲት ኣዳራሽ። ቃል ሚኒስትሪ ቱሪዝም ከንብብ እየ። ቅድሚኡ ግን ከየመስገንክዎም ክሓልፍ ዘይደሊ ከመስግን ስለ ዝኾንኩ ክሰምዑኒ። ብቐዳምነት ንማሕበር ወሃብቲ ኣገልግሎት ቱሪዝም፣ ነዚ ቦታ እዚ ምሕራዮም ኣገዳሲ ሕርያ እዩ። ብዙሕ ነገር ክንመሃረሉ ንኽእልን ክንላለየሉ ንኽእልን ኣገዳሲ ቦታ ስለ ዝኾነ፣ ከመስግኖም ይደሊ። ምኽንያቱ ዓይነ ስውራን እንዲና ክንብሎም፣ ዋላ ዓይነ ስውራን እኳ ትኸብደካ ክትዛረባ ከለኻ፣ ሓደ ቆልዓ ሳዋ ወሪዱ ኣሎ ሕጂ ወዲ ዓሰብ፣ ሓደ መንእሰይ ኢንተርቪው የግብርዎ ነይሮም። ኣብ ሻድሻይ ክፍሊ ከለኻስ ዓይንኻ ስኢንካ እሞ ኣብ ብርሃን ዘይምርኣይካስ እንታይ ይስምዓካ ኢሉ ሓደ ጋዜጠኛ ሓቲትዎ። እንታይ መሊሹሉ ንሱ? ኣነ ካባኻ ይበልጽ ኢልዎ ነቲ ጋዜጠኛ። ምኽንያቱ ንስኻ ኣብ ጸልማት ተንብብ ዲኻ? ኣነ ግን ኣብ ጸልማት የንብብ እየ፣ ካብ ቀትሪ እውን ኣየሸግረንን እዩ። ስለዚ ኣነ በልጽ ካባኻ ኢልዎ። ሕጂ ከምቲ ብጾትና ዝብልዎ ስንክልና ናይ ኣእምሮ እምበር ስንክልና ናይ ኣካል ከም ዘየለስ ብቕዕቲ መልሲ ወይ መንእሰይ ኮይና ረኺበያ ኣብ ሬድዮ ማለት እዩ። ስለዚ ሕጂ እውን ብልሂ ዝኾነ ፍሉይ ነገር ርኢናዮን ሰሚዕናዮን ዘይንፈልጥ ከርእዩናን ከስምዑናን ስለ ዝኾኑ፣ ኣገዳሲ ቦታ እዩ። ክብረት ይሃቦም፣ ከመስግኖም እደሊ። ካልእ፣ እዚ ሕጂ እንጅምሮ ዘለና ሎማዓልቲ በዓል፣ ኣብ ወረቐት ኩሉ ተነዲፉ፣ ካብ ሎም መዓልቲ ብግብሪ ንኽስራሓሉ ግን ዞባ ማእኸል ምስ ኩለን መሓውራታ ካብ ዝለዓለ ሓላፊ ክሳብ ዝተሓተ ተራ ምምሕዳራት፣ ውዳበታት ህግደፍ፣ ሃማመተኤ፣ ሃማደኤ፣ ነዚ ስራሕ እዚ ንኸስልጡ፣ ብጸጥታዊ ኩነታትና ኩን ብመጓዓዝያታትና ኩን ነጻ ኮይንና፣ ውሑሳት ኮይንና ክንቅኒ ክሳብ ዕለት 29 ጽዒሮምን ይጽዕሩ ኣለውን። ክሳብ መጨረሻ ከኣ ክሳብ ዕለት 29 ኣብ ጎንና ኮይኖም ዝሰርሑ፣ ምምሕዳር ዞባ ማእከልን መሓውራቱን ከመስግን ይደሊ። ካልእ ምስዚ ናይ ቅነ ባህላዊ ክዳውንትና፣ ትሽዓተ ብሄራት ክዳውንቲ ተኸዲንና ነዛ ቅነ ናይ ቱሪዝም ነብዕላ ንብል ዘለና። ከም ዞባ ማእከል ከኣ ያታ ኮይና፣ ባህሊ ኮይና ንድሕሪ ሕጂ ክትጓዓዝ ተኽእለና መበገሲ ሓሳብ ማሕበር ዲዛይነራት ኤርትራ፣ ብፍላይ ከኣ ኣቦ ወንበር ኣቶ ኣብርሃም ዘንቀላ ሓሳብ እያ። ጽብቕቲ ሓሳብ ኮይና ከኣ ረኺብናያ። ያታዊ ክዳውንትና፣ ከተማና ብያታዊ ክዳውንትና ተሰሊማ ንኽትውዕል ሓደ ካብቲ ዝዓበየ ጻዕሪ ናይ ምምሕዳራትን ናይ ማሕበራት፣ ብፍላይ ከኣ ሃማደን ሃማመተአን ተኸቢሩ ክቐኒ እዩ ማለት እዩ። ስለዚ ነዚ ኩሉ ብምጥቕላል ብሓባር ኩላትና ነመስግኖም። ድምቕ ዝበለ ጣቕዒት ከኣ ናብታ መልእኽተይ ክኣቱ እየ። መልእኽቲ ሚኒስትሪ ቱሪዝም ብኣጋጣሚ ኣህጉራዊ መዓልቲ ቱሪዝም። ዝኸበርኩምን ዝኸበርክንን፣ ንሰሙን መመላእታ ብሃገር ደረጃ ብምውህሃድ ኣካላት መንግስትን ዝተፈላለያ ማሕበራትን ኣብ ኩለን ዞባታት ዝሰላሰል ዘሎ ቅነ ቱሪዝም ብዝተፈላለየ መሰናድኦታት ክበዓል ቀንዩ ኣሎ። ብቕንያቱ ነዚ በዓል ንምምዕራግ ኣበርክቶ ዝገበሩ ወደብትን ኣበርከትትን ምስጋናና ይብጽሓዮም። ዓመት መጸ መዓልቲ ቱሪዝም ከነብዕል እንከለና፣ ንስለ በዓል ዘይኮነ፣ ትግባረ ዝተወጠኑ መደባትና እንግምግመሉን መጻኢ መደባትና እንድህስሰሉን ኣጋጣሚ እውን ስለ ዝኾነ። ጽላት ቱሪዝም ከም ኣብ ብዙሓት ሃገራት ኣብ ቁጠባ ሃገርና፣ ማለት ኣብ ጃምላዊ ዘቤታዊ እቶት፣ ኣብ ምትብባዕን ምብርባርን ቀጥታን ተዘዋዋርን ዝራኸቦም ቁጠባዊ ጽላታት፣ ከምኡ እውን ኣብ ምምሕያሽ መነባብሮ ህዝቢ ሓደ ካብቶም ዕዙዝ ተርኦም ዝጻወቱ ዘለዉ ጽላት ኮይኑ፣ ንመጻኢ እውን ብመጠን ዘመዝግቦ ገስጋስ ኣብ ቁጠባ ሃገር ክህልዎ ዝኽእል እጃም እናዓዘዘ እዩ። ኣብ ርእሲ እቲ ቁጠባዊ ረብሕኡ ኣብ መንጎ ዝተፈላለዩ ሕብረተሰባት ባህላዊ ውህደትን ሓድሕድ ምርድዳእን ክሰፍን ዘኽእል ባይታ እውን እዩ። ክጥቀሱ ዝጸንሑ ረብሓታት ናይዚ ጽላት ብዘላቕነት ንምምዝማዝ ዕቱብ ምሕደራን ግቡእ ኣልያን ዘድልዮ ጉዳይ ኣለዉ። ገለ ካብኣቶም ንምጥቃስ፣ ሓደ፣ ጽላት ቱሪዝም ኣብ ባህርያውን ባህላውን ጸጋታት ከውርዶ ዝኽእል ሓደጋ። ክልተ፣ ባህርያዊ ሰብ ዝሰርሖ ሓደጋታት ኣብ ጽላት ቱሪዝም ከስዕቦ ዝኽእሉ ሳዕቤናት። ሰለስተ፣ ምስ በጻሕቲ ዝመጹ ክብርታትን ልምድታትን ሕብረተሰብ ክስርዙ ዝኽእሉ፣ ክምርዙ ዝኽእሉ ነውርታት። ኣርባዕተ፣ ክሊማዊ ለውጥን ሳዕቤናቱን። ሓሙሽተ፣ ዓውሎማን ብከላ ባህልን ወዘተ። ኢንዱስትሪ ቱሪዝም ሃገርና ዘላቒ ለውጢ ከረጋግጽ እንተኾይኑ፣ ነዞም ዝተጠቕሱ ብድሆታት ከሎ ጌና ዕቱብ ምሕደራን ግቡእ ኣልያን ክግበረሎም ግድነት እዩ። ዝኸበርኩምን ዝኸበርክንን፣ ቱሪዝም ንዘላቒ ለውጢ ዝብል ናይዚ ዓመት እዚ ቴማ፣ ኩልንትናዊ ምዕባለ ብዘላቕነት ንምርግጋጽ ኣብ ዝግበር ዕዮ ጽላት ቱሪዝም ዘለዎ ደራኽነትን ንምጉላሕ ዝዓለመ እዩ። ምርግጋጽ ዘላቒ ልምዓትን ማሕበራዊ ፍትሕን ዝብሉ ኣምራት ንህዝብን መንግስትን ኤርትራ ሓድሽ ምህዞታት ኣይኮኑን። ማሕበራዊ ፍትሒ፣ ማዕርነት ዝኣመሰሉ ኣምራት ዘላቒ ምዕባለ ኣብቲ መሪር እዋን ቃልሲ ከይተረፈ ብግብሪ ዝስርሓሉን ሓርነታዊ ቃልሲ ዘዐወቱን ልምዓት ዘሳሰዩን ናይ ወትሩ መትከላት ህዝብን መንግስትን ኤርትራ እዩ። ፖሊሲ ኤርትራ ጽላት ቱሪዝም ውሑስ፣ ሓላፍነታውን ረብሓ ወለዶታትን ኣብ ግምት ዘእተወን ክኸውን ከም ዘለዎ ብንጹር ኣስፊርዎ ኣሎ። እዚ ድማ ጸጋታትናን ውርሻታትናን ናይ ወለዶታት ሃብቲ ውርሻ ስለ ዝኾነ፣ ብመንጽር ቁጠባውን ማሕበራውን ኣከባብያውን መዳያት ረብሓ ህልውን መጻእን ወለዶታት ብዘውሕስ ጥንቁቕን ሓላፍነታውን ኣገባብ ክንጥቀመሎም የማእዝን። ባሕርናን ኣከባቢናን ከይብከል፣ ኣብኡ ዝሕቆፍ ስነ ህይወታዊ ብዙሕነት ከይጉዳእ ምክትታል፣ ግብራዊ ስጉምቲ ምውሳድን ድማ ኣካል ጽላት ፖሊሲና ብምዃኑ፣ ኩሉ ኣብዚ ጽላት እዚ ዝነጥፍ ወፍርታት ንጥፈታት በዚ ዘውፍርን በዚ መምርሒ ክቕየድ ይግባእ። ቱሪዝም ንዘላቒ ለውጢ ዝብል ቴማ እምበኣር፣ ከም ማሕበራዊ ቱሪዝም ሃገርና ኩሉ መደባትናን ንጥፈታትናን ዘላቒ ምዕባለ ናይ ጽላት ምርግጋጽ ክኸውን ከም ዝግባእ ዘዘኻኽር ቴማ እዩ። ብተደጋጋሚ ከም ዝጥቀስ፣ ዘይተመዝመዘ ብርኩት ቱሪዝማዊ ጸጋታት ሃገርና ናይ ምድህሳስ፣ ምዕቃብን ዘላቕነቱ ናይ ምርግጋጽን ዕማም ንመንግስቲ ጥራይ ዝግደፍ ኣይኮነን። ናይ ነፍሲ ወከፍ ዜጋ ሓላፍነት እዩ። ምዕቃብ ባህርያውን ባህላውን ውርሻታትና ኣብ ምስራጽ ሃገራዊ መንነትን ህንጸትን ዝህልዎ ተራ ተገንዚብና፣ ውርሻታት ሃገር ሓላፍነት ወሲድና ብዝግባእ ናይ ምሕላውን ምዕቃብን ናብ ዝቕጽል ወለዶታት ናይ ምስግጋር ግዴታ ኣለና። ነዚ ብምግንዛብ፣ ነብሲ ወከፍ ዜጋ ቱሪዝማዊ ጸጋታት ሃገሩ ክድህስስን ክበጽሕን ኣብ ምዕቃቦም ሓላፍነት ወሲዱ ክዋሳእ ይግባእ። ዛጊት ዝተቐስመ ምህሮን ዝተሳለጠ ዕዮን ምርኩስ ብምግባር ተሪፉን ዝተረፈና ንዕመም። ዘለና ዕቑር ጸጋታት ኣጎሳጒስና፣ ምስ መሻርኽቲ እናተወሃሃድና፣ መደባትና ኣወርጺጽና፣ ውዳቤታትና እናደራዕና፣ ንዝበረኸ ውጽኢት ብዘይምሕላል ምዕያይ ብኣጋጣሚ ናይዛ ዕለት እዚኣ እንኣትዎ መብጽዓ ክኸውን እዩ። በዚ መሰረት፣ ኩሎም ኣብ እንግዶት ቱሪዝም ዝነጥፉ ኣውፈርቲ፣ ኣስራሕቲ፣ ሰራሕተኛታት በዚ ጽላት ንዝነጥፉ ዕድላት ብምልኣት ክምዝምዙን ኣብ ቁጠባ ሃገር እጃሞም ከበርክቱን እንተኾይኖም፣ መሃዝነቶም ብዝለዓለ ኣሐይሎም ዕግበት በጻሕቲ ንምርግጋጽ ከም ወትሩ ብሓላፍነት ክሰርሑ ኣገዳስን ዘላቒ ምዕባለ ቱሪዝም ሃገርናን ብምግንዛብ ብትግሃትን ብንቕሓትን ክነጥፉ ሚኒስትሪ ቱሪዝም በዚ ኣጋጣሚ የዘኻኽር። ርሑስ ቅነ ቱሪዝም፣ ዘለኣለማዊ ክብርን ሞገስን ንስውኣትና። የቐንየልና ሓላፊት ቱሪዝም ዞባ ማእከል ወይዘሮ ገብረኣብ ንዝሃብክና ዝርዝራዊ መብርሂ ብሽመይን ብሽም ተዓዘብቲ ከምኡ ድማ ብማሕበርና ሽም የመስግነኪ። ገና ቀጻሊ እዩ ዘሎ እቲ ዕላል። ኣብ ባህሊ እንታይ ዝበሃል ኣሎ? ካልቸር ስፔሲፊክ ዝበሃል ኣሎ። ውሱንነት ኣብ ባህሊ። ኣባና ዘሎ ኣብ ካልእ ዘየለ፣ ኣብ ካልኦት ዘየለ ኣባና ዘሎ ናይ ባህሊ ከመይ ዓይነት ጸገማት ከም ዝፈጥር። ሕጂ ኩሉ ሻዕ ኣዴታትና፣ ኤርትራውያን ኣዴታት ርህሩሃት እየን። ወደን ካብ ወጻኢ ክመጽእ ከሎ፣ ካብ ዝኾነ ቦታ ክመጽእ ከሎ፣ ካብ ቦትኡ ክመጽእ ከሎ፣ ዝተፈላለየ ነገር እየን ዘስንቓኻ። ኮረንሾ፣ ጥሕኒ፣ ቆሎ፣ ዝተፈላለየ ነገራት። ሕጂ ሓደ ካብ ኣሜሪካ ናብ ኤርትራ መጽእ፣ ኤርትራዊ እዩ። ኣጋጣሚ ኣዲኡ ይቕርባ ኣሎ። ኣንቲ እዚ ትብልዮ ዘለኽስ ኩሉስ ኣብቲ ኣሜሪካ ኣሎ። ኮረንሾ ኣሎ፣ ሽሮ ኣሎ፣ ሕምባሻ ኣሎ፣ ዳቦ ቆሎ ኣሎ። ዋላ ሓንቲ ዘየለሲ። ዋ፣ እሞ ናይ ኣዴኻ ክትኣቢ፣ ናይ ኣዴኻ ኮኒ ምርቓ እዩ፣ ምሳኻ እዩ ዝኸይድ እግሪ ኢኻ። ስለዚ ምስ በሎ ሓደ ደስ ክብለኪ ኢሉ እቲ ኮረንሾ ይወስዶ። ሕጂ ኣሜሪካ ኣቱ፣ ኣብ ኣሜሪካ ምስ ኣቱ፣ ኣብቲ ቸክ ፖይንት፣ ኣብቶም ኣሜሪካውያን፣ whom does this luggage belongs? እዚ ናይ መን እዩ? ዶ ናተይ እዩ። ኦፕን ንኸፍቶ፣ እቲ ኩሉ ክኸፍቶ ከሎ፣ ነቲ ኮረንሾ ርእይዎ። ሕጂ እቲ ኮረንሾ ምስ ረኣይዎ ይጠራጠሩ። እንታይ እዩ እዚ ይብሎ? What is this? እዚ it is my culture፣ ናተይ ናይ ባህሊ ምግቢ፣ it is unleavened bread እዩ ገለ ብሎ። ክርድኡ ኣይኮኑን። ሽዑ ሰምቶም ፖሊስ እንታይ ይብሉ? Whether this one, it is marijuana or cocaine or heroin, then it's better to send to central laboratory. ናብ ሰንትራል ላቦራቶሪ ክስደድ ኣለዎ ኢሎም። እዚ ንዘመናት ክብሩ ሓልዩ ዝነበረ እንጀራና ብመቐስ ተቖሪጹ ናብ ታሽሙ ከይድ። ሕጂ ይርእይዎ፣ ኮንሰንትሬሽን ታሽሙ ምስ ረኣይዎ፣ no more protein, no more carbohydrate, no more fat, but certain amount of iron ኣለዎ ኢሎም እቶም ዶክተራት ናብቲ ይብሉ ምስ ረኣይዎ ይገርሞ። ስማዕ እንዶ፣ ምግቢ ምሽልካና ነርካ እዚ፣ then how on earth ሕጂ እዚ no more protein, no more carbohydrate, certain amount of iron ግን ኣለዎ። መረብ ዝበሃሉ ዋላ ሓንቲ ጸገም የብሉን ኢሎም ይሰድዎ። ኣብቲ ከባቢ ሕጂ ናይ በዓል ዋሽንግቶን ፖስት፣ ዘ ኢንዲፐንደንት፣ ኒውስዊክ፣ ታይም፣ መጽሔታት መዓት ጋዜጠኛ እኮ ገለ ሎማዓንቲ ክንርኢ ኢና ገለ እንታይ ገለ ኢሎም ነግርዎ። ኖ፣ ኖ፣ ዋላ ሓንቲ ጸገም የብሉን፣ እዚ ናቱ መግቢ እዩ። ገለ ምስ በልዎ ስኢሎም ገለታት ገለ ኣብቲ ዓበይቲ መጽሔታት፣ ጋዜጣታት ናይ ኣሜሪካ እንታይ ዝብል ወጺኡ? A man who lives without food for the past 50 years፣ ንዝሓለፈ 50 ዓመታት ብዘይ ምግቢ ሓጺን እናበልዐ ዝነብር ሰብ። ሕጂ እንታይ እዩ? እቲ ናትካ ካልቸር ስፔሲፊክ፣ እቲ ካልቸር ኣባኻ ኣሎ፣ ኣብቶም ካልኦት የለን። ኣብቶም ካልኦት ዘየለኻ ኣባኻ ኣሎ። ሕጂ እዚ እንታይ ይበሃል? ውሱንነት ኣብ ባህሊ ክገርመካስ የብሉን ማለት እዩ። መደብና ቀጻሊ እዩ ዘሎ። ቃል ማሕበር ወሃብቲ ኣገልግሎት ቱሪዝም ኤርትራ ብኣቶ ሰለሙን ግርማይ ኣቦ ወንበር ማሕበር ናብ መድረኽ ይዕድም። ደጊመ እንኳዕ ደሓን መጻኹም። ዓሚ ከምዚ እዋን ኣብ ምምሕዳር ዞባ ማእከል ከምዚ ኢልና ጽቡቕ ኣብዒልና ነርና መዓልቲ ቱሪዝም። ለንዘበን ከኣ ብዝበለጸ ምስዞም ኣሕዋትና ናይ ቤት ትምህርቲ ኣብርሃ ባህታ ዓይነ ስውራን ኮይና ክንውዕሎ እሞ ኸኣ ከምዚ ኢልና ኩልኹም መጺኹም ከምዚ ኢልና ክንውዕሎ ክንርኢ ከለና ኣዝዩ ሓጎስ ዝስማዓና። ልዕሊ ኩሉ ኸኣ ንሚኒስትሪ ቱሪዝም ዞባ ማእከል ስለቲ ዝገበረልና፣ ምስኡ ኸኣ ምምሕዳር ዞባ ማእከል ምስ ኩሉ ማሕበራቱ ነዚ በዓል እዚ ከምዚ ኢሉ ኣብዚ ንክበጽሕ እሞ ኸኣ ብሕጂ ኸኣ ቀጻሊ ስጋዕ ዕለት 29 መስከረም ዝቕጽል ኣቐዲመ ደጊመ ደጋጊመ ከመስግን ይፈቱ። ክብርቲ ወይዘሮ ኣስካሉ መንቀርዮስ ሚኒስተር ቱሪዝም፣ ክቡር ኣቶ ዘርኢ ተወልደብርሃን ኣካያዲ ስራሕ ዞባ ማእከል፣ ክብርቲ ወይዘሮ ሊያ ገብረኣብ ሓላፊት ክፍሊ ቱሪዝም ዞባ ማእከል፣ ዝኸበርኪ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል፣ ዝኸበርኩም ሓለፍቲ ስራሕ ዞባ ማእከልን ሚኒስትሪ ቱሪዝምን፣ ክቡራት ዕዱማት፣ ብመጀመርያ ነዚ ዓሚ ቱሪዝምን ሰላምን ብዝብል ዘብዓልናዮ መዓልቲ ቱሪዝም፣ ለዘበን ከኣ ቱሪዝም ንዘላቒ ለውጢ ብዝብል ነብዕሎ ዘለና በዓልና እንቋዕ ኣብጽሓና፣ እንቋዕ ከኣ ብሰላም ገጽ ንገጽ ኣረኣየና ይብል። ማሕበርና ማሕበር ወሃብቲ ኣገልግሎት ቱሪዝም ኤርትራ ኣርማና ከኣ ገማግም ባሕርናን ደሴታትናን ታሪኻዊ ቦታታትናን ሓወልቲ ቆሓይቶን የጠቓልል። ማእከላይ ቤት ጽሕፈትና ከኣ ኣብ ኣስመራ ከባቢ ባሕቲ መስከረም ኮይኑ፣ ኣብ ዞባታት ከኣ ጨናፍር ቤት ጽሕፈታት ኣለዋና። መሰረታዊ ዕላማ ማሕበርና ሓደ ተራ ቱሪዝማውያን ትካላት ሃገርና ኣብ ረብሓ ሕብረተሰብን ሃገርናን ክብ ንምባል፣ ወሃብቲ ኣገልግሎት ግቡኣቶም ብምፍጻም፣ ኣብ መሰላቶም ድማ ምጥባቕን ምስ ዝምልከቶም ምዝታይን፣ ሞያዊ ክእለትን ካልእ ስልጠናታትን ንኽወስዱ ምስ ዝምልከቶም ኣካላት ብንጥፈት ምውሳእ፣ ብሉጽን ተወዳዳርን ዓሚል ዝዓግበሉ ኣገልግሎት ንኽህቡ ምስ ሚኒስትሪ ቱሪዝም ብምትሕብባር መጽናዕታዊ ጽሑፋት ኣብ ምድላው ምትሕብባር፣ ምስ ካልኦት ማሕበራት ብምትሕብባር ኣብ ቁጠባውን ማሕበራውን ጉዳያት ናይ ሕብረተሰብናን ሃገርናን ብንጥፈት ምውሳእ እዩ። ብደረጃ ሃገር ቁጽሪ ወሃብቲ ኣገልግሎት ትካላትና ልዕሊ 4,000 ኮይኑ፣ ኣብ ዞባ ማእከል ዝነጥፋ 441 ባራት፣ 184 ቤት ምግብን መስተን፣ 192 ቤት ቁርሲ፣ 52 ፋስት ፉድ፣ 32 ፒሰርያ፣ 100 ባርን ፋስት ፉድን፣ 80 ቤት ምግቢ፣ 35 ሆቴላት፣ 49 ኮፊ ሾፕ፣ 85 መዕረፊ ኣጋይሽ፣ ብጠቕላላ 1,250 ወሃብቲ ኣገልግሎት ኣብ ዞባ ማእከል ኣባላትና ኮይነን ይርከባ። ማሕበርና ኣብ ትሕቲ ጽላል ሚኒስትሪ ቱሪዝም ኮይኑ ምስቲ ሚኒስትሪ ብምትሕብባር ዝተፈላለዩ ንጥፈታት የካይድ። ገለ ካብኡ ምስ ሚኒስትሪ ጥዕና፣ ብፍላይ ከኣ ከባብያዊ ጥዕና፣ ጨንፈር ቁጽጽር ትካላት ሚኒስትሪ ቱሪዝም ዞባ ማእከልን ብምትሕብባር ኣብያተ መግብን ቤት ቁርስን ክገብርኦ ዘለወን ኣብ መኽዘን፣ ኣተዓቓቕባን ኣቀማምጣን ሃለኽቲ ምግቢ፣ ኣብ ክሽነ ይኹን ዓይኒ ምድሪ ክህሉ ዝግብኦ ጽሬት ኣስተምህሮ ንህብ። ምስ ሃማመተአን ሚኒስትሪ ጥዕናን ብምትሕብባር እውን ኣብ ጁኒየር ክለብ ብዛዕባ HIVን ካልኦት ተመሓላለፍቲ ሕማማትን ብፍላይ ብጉድለት ጽሬት ንዝመሓላለፍ ኣዝዩ ኣሰካፊ ኮይኑ ዘሎ ሄፓታይተስ ወይ ከዓ ወይቦ ቀጻሊ ኣስተምህሮ ይወሃብን። ሚኒስትሪ ቱሪዝም ዞባ ማእከል ዝወደቦ ኣብ ኣዳራሽ ምምሕዳር ዞባ ማእከል ኮይና እውን ምስ ማሕበር ሙዚቀኛታት ኤርትራን ጨንፈር ሕግን ስርዓትን ፖሊስ ዞባ ማእከልን ብምዃን ነዚ ዓቐኑ ዝሓለፎ ሙዚቃ ብምውላዕ ብከላ ናይ ድምፂ ዝገብራ ዘለዋ ትካላት ንምጥንቃቕ እውን ንኹለን ኣስተምህሮ ተዋሂቡ። ሕጂ እውን ብምትሕብባር ሚኒስትሪ ቱሪዝም ዞባ ማእከል ዝሓለፈ ወርሒ ኣብ ኣዳራሽ ምምሕዳር ዞባ ማእከል ምስ ክፍሊ ዕዮ ብምትሕብባር ኣብ መንጎ ኣስራሕትን ሰራሕተኛን ዘሎ ዝምድና ንምምሕያሽ ሕጊ ዕዮ ከም ዝፈልጡ ተገይሩ። ምስ መማህራንን ተማሃሮን ኣስመራ ዩኒቨርሲቲ ዓውዲ ቱሪዝምን ምሕደራን ሆቴላትን ብምትሕብባር ዓሚ ብምኽንያት መዓልቲ ቱሪዝም ንጸጋታት ቱሪዝም ሃገርና ዘላሊ ኤግዚቢሽን ከም ዘዳልዉ ተገይሩ። ብሕጂ ኸኣ ነቲ ብክልሰ ሓሳብ ዝመሃርዎ ብግብሪ ኣብ ትካላትና ብምምጻእ መጽናዕቲ ብምግባር መጽናዕታዊ ጽሑፋት ከም ዘዳልዉ ክግበር ይስራሐሉ ኣሎ። ካልእ ሚኒስትሪ ቱሪዝም ዞባ ማእከል ኣብ ወርሒ 1 ናይዚ ዓመት እዚ ብጽሬተንን ጽባቐአንን ዝተመርጻ ትካላት ደረጃ ብምምዳብ ከም ዝሽለማ ተገይሩ። ካልእ መምዘኒታት ከም ዋጋ፣ እንግዶት ወይ ኣቀባብላ ጋሻ፣ ዲስፕሊን ኣብ ግምት ኣትዩ ቀጻሊ ክኸውን ንላቦ። ናይ ባህላውን ዘመናውን ኣሰራርሓ ምግቢ ውድድር ንምግባር እውን ንዳሎ ኣለና። እዚ መደብ ብሜድያ እናተመሓላለፈ ሰብ እናተዘናግዐ ክመሃረሉ፣ ኣብ ምልዋጥ ኣመጋግባ ሕብረተሰብና እውን ለውጢ ዘምጽኣሉ፣ ኣዳለውቲ ምግቢ ብቕዓቶም ዘርእይሉ፣ ዝሽለሙሉ፣ ምውዕዋዕ ትካላት እውን ዝህልወሉን ይኸውን። ኣብ መወዳእታ ማሕበርና ከምቲ ምስ ናይ ኣእምሮ ሕሙማን ሰምበልን ማይተመናይን ክገብሮ ዝጸንሐ ምትሕግጋዝ፣ ሕጂ እውን ብዝዓበየ መልክዑ ምስ ሃገራዊ ማሕበር ዓይነ ስውራን ኤርትራ ጥቡቕ ርክብ ብምፍጣር፣ ጉዳይ ስንኩላን ሓላፍነት መንግስቲ ወይ ምምሕዳር ዞባ ጥራሕ ዘይኮነ፣ ሓላፍነት ኩሉ ዜጋን ማሕበራትን ስለ ዝኾነ፣ ንሕና ኸኣ ዜግነታዊ ግቡእና ጥራሕ ዘይኮነ፣ ኣሕዋትና፣ ኣሓትና፣ ደቅና፣ ኣቦታትና፣ ኣዴታትና ኩሉ ስለ ዝኾኑ፣ በዚ ኣጋጣሚ ወለንተኛታት ኮይንና ብውልቂ ድዩ ብማሕበር ነዚኦም ንምሕጋዝ ኩላህና ንተሓባበር። ማሕበርና ኸኣ መሪሕ ተራ ክጻወት ቅሩብ እዩ። በዚ ኣጋጣሚ ማሕበርና ን10 ሰልጠንቲ ሙዚቃ ናይ 6 ኣዋርሕ ስልጠና ንምሃብ፣ ን12 ሰልጠንቲ ቸስ ናይ 3 ኣዋርሕ ስልጠና ንምሃብ፣ ንሽዱሽተ ሰልጠንቲ ናይ ስነ ጽሑፍ ን2 ኣዋርሕ ስልጠና ንምሃብ፣ ንኣርባዕተ ሰልጠንቲ ኸኣ ማሳጅ ወይ ከኣ ምድራዝ ኣካላት ናይ 3 ኣዋርሕ ስልጠና ብምሃብ፣ እዚ ማለት ናይ 33,600 ናቕፋ ሓገዝ ጌርናሎም ኣለና። እዚ ማለት በዚ ተተባቢዖም ቀጻሊ ንሕና እውን ኣብ ጎኖም ከም ዘለና ንምርኣይ እምበር ብዙሕ ኮይኑ ኣይኮነን። ካልእ ኸኣ ኣብ ምግዛእ ናይ ሙዚቃ መሳርሒታት እውን ከመይ ከም ንሕግዞም እንዳሓሰብና ኢና ዘለና እሞ፣ በዛ መዓልቲ እዚኣ ከኣኒ ሙሉእ ምትሕግጋዝ ንገብረሎም ቃል ንኣቱ። ዓወት ንሓፋሽ። የቐንየልና። ቃል ማሕበር ዓይነ ስውራን ኤርትራ ወይ ከዓ ኣመሰራርታ እዚ ቤት ትምህርቲ ንኸቕርበልና ንርእሰ መምህር ኣቶ ገብረእግዚኣብሔር ናብ መድረኽ ይዕድም። ክብርቲ ወይዘሮ ኣስካሉ ሜንጤሮስ፣ ሚኒስተር ቱሪዝም፣ ሚኒስተር፣ ክቡራን ኣጋይሽ ሃገራዊ ማሕበር ወሃብቲ ኣገልግሎትን ካልኦት ኣጋይሽን፣ ከምኡ እውን መምህራንን ተምሃሮን ቤት ትምህርቲ ዓይነ ስውራን ኣብርሃ ባታ። ብመጀመርያ፣ በዚ ዕለት እዚ፣ ማለት እዚ ክቡር መዓልቲ ቱሪዝም ምኽንያት ብምግባር፣ ሕጽር ዝበለ ዘረባ ከስምዕ ዕድል ስለ ዝተዋህበኒ፣ ብሽመይን ብሽም ቤት ትምህርትን ኣመስግን። ብምቕጻል፣ ክቡራን ኣጋይሽ፣ ብመጀመርያ ኣፍልጦ ቤት ትምህርቲ ዓይነ ስውራን ኣብርሃ ባታ ክትገብሩ፣ ብሕጽር ዝበለ ድሕረ ባይታ ከም ዝስዕብ ከቕርበልኩም። ቤት ትምህርቲ ዓይነ ስውራን ኣብርሃ ባታ ብ1967 ዓመተ ምህረት ብኣቶ ስዩም ወልደማርያም ዝተባህሉ ዜጋ ሓዎም ንሓርበኛ ወልደኣብ ወልደማርያም እያ ተመስሪታ። እዛ ቤት ትምህርቲ ክትኽፈት ከላ ንሰሜን ኢትዮጵያ ማለት ኣብ ኤርትራ፣ ኣብ ጎንደር፣ ኣብ ትግራይ ንዝርከቡ ዓይነ ስውራን ንምምሃር እዩ ነይሩ። እዚ ማለት ኤርትራ ኣብ ትሕቲ መግዛእቲ ኢትዮጵያ ኣብ ዝነበረትሉ ማለት እዩ። ኣብቲ ግዜ እቲ መብዛሕትኦም ተምሃሮ ካብ ኢትዮጵያ ዝመጹ እዮም ነይሮም። ካብ ኤርትራ ግን በጻሕቲ በጻብዕ ዝቑጸሩ እዮም ነይሮም። ድሕሪ ናጽነት ግና ብዕዮን ሰብኣዊ ድሕነትን ከምኡ እውን ብኻልኦት ግዱሳት ብዝተገብረ ናይ ኣፍልጦ ጎስጓስ ካብ ዓመት ናብ ዓመት እንዳወሰኸ ክሳብ እዛ እዋን እዚኣ ክሳብ 120 ተምሃሮ ኣብጺሓ፣ ብመንግስቲ ብዝግበረላ ባጀታዊ ስልዓ ኣብ ጽቡቕ ደረጃ ምምሃር ምስትምሃር ተካይድ ኣላ። ቤት ጽሕፈት ሃገራዊ ሃብቲ ቱሪዝም ምስ ቤት ትምህርቲ ተምሃሮ ዓይነ ስውራን ኣብርሃ ባህታን ምስ ሰራሕተኛታትን ከተውዕሉ ምሕሳብኩም ማዕረ ክንደይ ኣብዞም ደቂ ዜጋ እዚኦም ዘለኩም ፍቕሪ ምግማት ዘሸግር ኣይኮነን። ስለዚ ብሽመይን ብሽም ቤት ትምህርትን ምስጋና ከቕርበልኩም ይደሊ። እዞም ናይ ምርኣይ ጸገም ዘለዎም ደቅና ምስቲ ዘለዎም ጸገማት ዘለዎም መጺእኩም ኣጆኹም ኣለናልኩም ከይተሰከፍኩም ትምህርትኩም ቀጽሉ ብምባልኩም ናይ ብሓቂ ነዚ ቤት ትምህርቲ ይኹን ነዞም ደቅና ዓቢ ሞራል ዝህብ እዩ። ስለዚ ነዚ ናትኩም ቀዳማይን ብሉጽን ተግባር ብምርኣይ ካልኦት ትካላት ኣሰርኩም ተኸቲሎም ክኽተሉ ይላቦ። ብተወሳኺ ደቅና ናይ ብሓቂ ከም ዝተሓጎስልኩም ክገልጸልኩም እፈቱ። ዓወት ንሓፋሽ። ሕራይ እምበኣር ቅድሚ እቶም ጉጅለ ባህሊ ናብዚ መድረኽ ምምፅኦም ንቱሪዝማዊ ጸጋታት ሃገርና ዘላሊ ወይ ከዓ ግጥሚ ብኣሪሆ በረኸት ናብ መድረኽ። ኣሪሆ፣ ኣሪሆ መድረኽ። ኣርእስቲ ግጥመይ ቱሪዝም ንዘላቒ ለውጢ እያ ትብል። ክቡራት ኣጋይሽ፣ ክቡራት ወለዲ፣ ኣብ ቅድሚኹም ከስምዕ እዛ ግጥመይ ዕድል ብምርካበይ ወሰን የብሉን ሓጎሰይ። ንድሕሪት ተመሊሰ እየ ከዕልለኩም ፈለማ ዝተምሃርኩዎ ንቱሪዝም ኣብ ግዜ ምዕጻው ቤት ትምህርቲ ክራማት ኣትዩ ምስ ኮነ ዕረፍቲ ትምህርቲ ተሓሊፈ ተፈሲሀ ውሽጠይ ሓጎስ ለቢሰ ማማ ባህ ኢልዋ ባባ እውን ተሓጎሰ። ቀትሪ ክረምቲ ኣብ ወርሒ ነሓሰ ቱሪዝማዊት መስሕብ ክዝክራ መመሊሰ ቅርጸይ ክስቦ ዝኽራ ዘይሃሰሰ ማሙቕና ምስ ፍቑራት ስድራ ኤክስፖ ደረኽ ደመራ ንኹላ ከዘራ ምስላ መሲሉ ምጭውቲ ኤርትራ መመሊስካ ትፍቶ ሓቢሩና ፎራ። ናይ ትሽዓተ ብሄራት ባህልን ኣናብራን ልምድታትን ኣመጋግባን ቋንቋን ኣላብሳን ኣግነታትን ህድሞታትን ባህላዊ መሳርሒ ኣባጋራን ዘቤታትን ኣንፈት ሒዝና ኢና ኣብ ከተማ ኣስመራ ቅጅል ይብለካ ፌስቲቫል ኤርትራ። ሕጂ ድማ በዓል ባባ ማማ ብገፊሕ ክንሪኦ ናይ ኤረ ግርማ ትዩር ትዩር ንደሊ ኣለና ክንዛወር ካብ ከተማ ወፂና ክንከይድ ናብ ገጠር ኩላ ምድረ ባህላ ከነስተማቕር ወሰን ኢልና ከዘራ ሃገረይ ኤርትራ ታሪኽ ዝተፈጸመሉ ቦታታት ኣሎ። ቅያታት ገድሊ ድፋዓት ናቕፋ ቦሊዮን ፋርኔሎ ክንሪኦ ከመይ ሃኒጽዎ ይከኣሎ መበቆላዊ ኣግራብ ንመዓቀብ ጎባይ ኣካልና ክንበልዕ ንኺድ ንጋሽ ባርካይ መርሃ ቅርጺ መሬት እንስሳ ዘገዳም እምባታት ስንጨሮ ኣብ ጽርግያ ወሪዶም ከም ኣባይ ገዋኑ ብዓይንና ክንሪኦም ንኺድ ንባጽዕ ባሕርና ንፋስ ጥዑም ታሪኽ ስርሒት ፈርቅን ቅያታቱ ክንቀስም ክንዘናጋዕ ገምገም ባሕሪ ጎርጉሱ ትዩር ንግበር ጥንታውያን ህንጻታት መስጊድ ሰሓባ ማርያም ላዕሊት ቅዱሳን ቦታታት ሰንሰለታዊ ኣኽራናት ብራኸ እምባሶይራ ካብ ከውሒ ዝተጸረበ ከም እምኒ መጠራ ባህላዊ ወግዒ ሒዙ ናብ ወለዶ ዝወራረስ ዓመታዊ ውራይ ኣለና ነገድ ኣቡነ ኣንበስ ኤርትራዊ ያታዊ መበቆሉ ዘይክለስ ንኺድ ንተዓዘብ ነስተማቕር ንተሓጎስ ንዘላቒ ለውጢ ቱሪዝም ንበገስ ንሕና ህፃናት ታሪኽና ክንወርስ መጻኢ ሃገር ጋሻ ካባና ክውከስ። ስለዚ ወለዲ ውሰዱና ናብ ኩሉ ቲር ንግበር ንቓልና ተግብሩ ዙርና እሞ ሃገርካ ጠምት ተዓዘብ እዩ ነገሩ። ክቡራት ኣጋይሽ ስኒድኩም ስለ ዝሰማዕኩምኒ ካብ ልቢ እየ ዘመስግን። የቐንየለይ። እየ ተምሃራይ ሓምሻይ ክፍሊ ቤት ትምህርቲ ጎዳይፍ። ዓወት ንሓፋሽ። ናይ ሎሚ ዕምበባ ናይ ጽባሕ ፍረ ደቅና ከምዚ ንሪኦም ዘለና ኣብ ቱሪዝማዊ ጸጋታትና ግጥሚ ዝገጠመልና ሕጂ እውን ሞራል ሃቡኒ፣ ሞራል ሃቡኒ፣ ሞራል ሃቡኒ። እቶም ሃይለ ደብረጽዮን ዝጽውዐኩም ጉጅለ ሙዚቃ ወይ ከዓ እቶም ጉጅለ ባህሊ ናብ መድረኽ። መጀመርታ ሙሉእ ስምኩም ከተላልዩና። ሽመይ ሰለሙን ግርማ ይበሃል። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ። ሎማዓንቲ 27 መስከረም 2025 መዓልቲ ቱሪዝም እዩ። መዓልቲ ቱሪዝም፣ ቱሪዝም ንዘላቒ ለውጢ ብዝብል ነብዕሎ ኣለና። እዚ ኸኣ ካብቲ ናይ ቅድሚ ሕጂ ፍልይ ብዝበለ መልክዑ ከነብዕሎ ስለ ዝደለና ምስ ሃገራዊ ማሕበር ዓይነ ስውራን ኤርትራ ኮይና ነብዕሎ ኣለና ሎማዓንቲ ማለት እዩ። እዚ እንታይ እዩ ፍልይ ዘብሎ ነገር ካብቲ ናይ ቅድሚ ሕጂ እንድሕር ደኣ ኢልና፣ ማሕበርና ሓደ ካብቲ ቀንዲ ዕላምኡ ምስተን ኣብ ሃገርና ዘለዋ ማሕበራት ተሓባቢሩ ኣብቲ ዝጎደለን ክንምልእ፣ ኣብቲ ካልእ ንሕብረተሰብናን ንሃገርናን ክጠቅም ዝኽእል መደባት ባህላዊ፣ ቁጠባዊ፣ ማሕበራዊ ህይወት ናይቲ ሃገር ከኣ ኩላህና ማሕበራት ብኸመይ ኢና ክንዋሳእ ንኽእል ብዝብል ምስ ሃገራዊ ማሕበር ዓይነ ስውራን ጀሚርና ኣለና። ሃገራዊ ማሕበር ዓይነ ስውራን 3 ታሕሳስ ክበዓል ከሎ ንሕና ዓዲሞምና ኣብቲ ቦታ ምስ በጻሕና ስንኩላን ስንኩል ዝበሃልሲ ከም ዘየለ፣ ከም ጥዑይ ኮይኖም ድላዮም ክሰርሑ ከም ዝኽእሉ ምስ ረኣና፣ ነዚኦም ተሓጋጊዝና፣ ኣብቲ በዓልና ኸኣ ምስኦም ውዒልና፣ ገለ ነገር ኣበርክቶ ክንገብር ብዝብል ኢና ኣብዚ ነውዕሎ ዘለና። ከም ዝረኣኹሞ ኸኣ ኣዝዩ ጽቡቕ በዓል እዩ። ኣዝዩ ጽቡቕ ሃዋህው ነይሩ። ካብዚ ንላዕሊ ከኣ ምስኦም ንምትሕግጋዝ ከኣ ድልዋት ኢና። ሕራይ፣ መወዳእታ በዚ ኣጋጣሚ ከተመሓላልፎ ትደሊ መልእኽቲ እንተሎ ዕድል ክህብ። በዚ ኣጋጣሚ ከመሓላልፎ ደሊ መልእኽቲ እንታይ ኣሎ? ካልኦት ማሕበራት ከኣ ብዙሓት ማሕበራት ኣለዋ። ብዙሓት ማሕበራት ክህልዋ ከለዋ ኣብቲ ድኾነ ነቲ መዓልተን ድምልከት መዓልቲ ክኸውን ከሎ ምስ ከምዚኦም ዓይነት ሕብረተሰብና ዘለዉ ስንኩላን ይኹኑ ካልኦት ናይ ሕብረተሰብ ድጋፍ ዘድልዮም ኣካላት ክህልዉ ከለዉ ምስኦም ኮይና ክነብዕሎ ከለና ዝያዳ ድምቀትን ዝያዳ ሕልናዊ ዕግበትን ስለ ዝህበና ኣብ ከምዚ ኣጋጣሚ ነተን ካልኦት ማሕበራት ከኣ ምስዞም ኣብ ሕብረተሰብና ዘለዉ ደገፍ ዘድልዮም ወገናት ኮይና ከነብዕሎ ከኣኒ በዚ መልእኽቲ የመሓላልፍ ማለት እዩ። ንዝሃብካና ርእይቶ ካብ ብልቢ ኢና ነመስግን። ክብረት ይሃበልና። ኣነ እውን የቐንየለይ። መጀመርታ ሙሉእ ስምኩም ከተላልዩና። መምህር ሓጎስ ፍስሃ ይበሃል። ናይ እዚ ማሕበር፣ ማሕበር ወሃብቲ ኣገልግሎት ቱሪዝም ኤርትራ ዋና ጸሓፊ እየ። ሕራይ፣ ሎሚ ብኸመይ እዩ ኣብ ምስ ዓይነ ስውራን ወዲቡ ክግበር ተደልዩ ዘሎ? ብዛዕባ እዚ መዓልቲ ከኣ መብርሂ ክትህበና። እዚ መዓልቲ እዚ ዓመት ዓመት ኢና ነኽብሮ። ቴማ ካብ ናይ ዓለም ቱሪዝም ኢና ንወስዶ። ሽዑ ንሕና ምስ ዓድና ብዝሰማዕ መገዲ ነኽብሮ ኢና። እዚ ኩሉ ግዜ ክነኽብሮ ከለና ብዝተፈላለየ መገዲ ኢና ነኽብሮ። ዓመት ዓመት ሲ ሓድሽ ነገር እናገበርና፣ ንሎም ዓመት ምስ ዓይነ ስውራን ክነኽብሮ መዲብና። ምኽንያቱ ድማ፣ ሓደ ዓይነ ስውራን ንምሕጋዝ እዩ። ካልኣይ ከዓ ምስኦም ንምዝንጋዕ ወይ እዩ። ዓይነ ስውራን ምሕጋዝ ድማ ሓደ ካብቲ ማሕበራዊ ሓላፍነት ናይ ማሕበርና እዩ። ንመኽሰብ ጥራሕ ዘይኮንና ንሰርሕ ሲ ካብ ዝረኸብናዮ መኽሰብ ከዓ ቁሩብ ነቲ ዝተጎድአ ወይ ከዓ ነቲ ቁሩብ ጸገም ዘሎ ክፋል ናይ ሕብረተሰብና ክንሕግዝ ኢና መጺና። ስለዚ፣ እቲ ሓገዝ ድማ ስኢልካ ገንዘብ ብምሃብ ዘይኮነ ስልጠና ብምሃብ እዩ። ሕጂ ስልጠና ምሃብ ካብ ስኢልካ ገንዘብ ምድርባይ ይሓይሽ። ምኽንያቱ እቲ ዝወስዶ ስልጠና፣ ኣብ ህይወቶም ለውጢ ከምጽኣሎም ነብሶም ክኽእሉ ተጸበይቲ ናይ ካልእ ሰብ ካብ ምዃን ስለ ዝገላግሉ። እዘን ናይ ማሕበረ ትካላት ወሃብቲ ኣገልግሎት ምስ ማሕበረሰብ ወይ ከዓ ምስቲ ዘሎ ህዝቢ ምስ ተገልገልቲ ርክብ ምፍጣርን ከምዚ ዓይነት መንገድታት ጌርካ ምስ ማሕበረት ርክብ ምግባር ምዝማድ እንታይ ዓይነት ጥቕሚ እዩ ዝህብ ወይ እንታይ ዓይነት ለውጢ ከምጽእ ይኽእል? ጥቕሚ ኣለዎ። ምኽንያቱ ሓደ እቲ ሕብረተሰብ የኽብረካ እዩ። ኣብ ጎኑ ከም ዘለኻ እንድሕር ፈሊጡ የኽብረካ እዩ። ስለዚ፣ ኩሉ ግዜ ዓሚልካ እውን ትውስኽካ በቲ ሓደ መገዲ፣ በቲ ካልእ ኸዓ ንዓኻ ዝበካ ዕግበት እውን ኣሎ። ስለዚ፣ ከምዛት ዓይነት ኮኔክሽን ኣገዳሲ እዩ። ኣራይ፣ በዚ ኣጋጣሚ ከተመሓላልፎ ትደሊ መልእኽቲ እንተሎ ዕድል ክህብ። ሕጂ ንሕና እዚ ጀሚርና ኣለና። ምጅማር ማለት ከዓ ወዲእና ማለት ኣይኮነን። ድሕሪ ሕጂ እንዳጽናዕና ምስ ማሕበር ዓይነ ስውራንን ምስ ካልኦት ከዓ ከምኡ ዓይነት ማሕበራትን፣ እንዳተዛተና በቲ ናቶም ጠለብ ኢና ከዓ ሓገዝ ወይ ከዓ ደገፍ ንገብር። ናትና ሪኦም ከዓ ካልኦት ማሕበራት ከምዚ ዓይነት ደገፍ ንቕጽሉ እላቦ። ሕራይ፣ ንዝሃብኩምና ርእይቶ ካብ ልቢ ኢና ነመስግን። ክብረት ይሃበልና። ኣሜን። Thank you። ኦኬ። ሕራይ፣ መምህር። መጀመርታ ሙሉእ ስምክን ከተላልያና? ኦኬ፣ ስመይ ትርሓስ ገብረገርግሽ ይበሃል። ካብ ማእከላይ ቤት ጽሕፈት ማሕበር ወሃብቲ ኣገልግሎት ቱሪዝም። ሽመይ ዝማም ገብረመድህን ይበሃል፣ ኣባል ቱሪዝም ተሓዚት ገንዘብ። ሕራይ። ከመይ ኣሎ፣ ከመይ ነይሩ ኣወዳድብኡ ነዚ ናይ ሎሚ ዓመት መዓልቲ ቱሪዝም ንምኽባር ዝተገብረ ምድላዋት ከመይ ይመስል? እዚ ናይ በዓል፣ ናይ ዓመታዊ በዓል ናይ ቱሪዝም ቀዳምነት እንዳ ኣብርሃ ባህታ መውዓለይ ኣነ ብጣዕሚ ሕጉስ እየ። ኣብኡ ምውዓሉ ጽሙማን ዓይነ ስውራን ምሳና ሓቢሮም ደቅና ደቂ ደቅና ምውዓሎም ሓጎስ የብለይን መግለጺኡ። ጽሙማን እንተዘይጸሚሞም ክሰምዑ ክርእዩ ይኽእሉ፣ ዓይነ ስውራን እውን ክሰምዑ ይኽእሉ። ኢድን ጓንትን ኮይነ ምስኦም ምውዓልና ሕጉስቲ እየ። ቀዳምነት ከኣ ቱሪዝማዊ ማለት ቅርስታት ዘሎ ኣብ ዓድና ተበርቢሩ ንክቐርብ ብዙሕ ጸጋታት ኣለና። ዘይንፈልጦ ጸጋታት ብሕጂ ፈሊጥና ክቃላሓልና እዚኣ ኣለዎ ባይኣት። ኦኬ። እዚ ኣህጉራዊ መዓልቲ ቱሪዝም 27 መስከረም ዝውዕል እዩ። ብደረጃ ሃገር ከኣ ሎሚ ኣብ ድርኡ ኮይንና ነብዕሎ ኣለና። ብዝያዳ ምስ ዓይነ ስውራን ዜጋታትና ኮይንና ነሕልፎ ብምህላውና ከኣ ሓደ ዩኒክ ዝኾነ ሰረሞኒ ኮይኑ ይስምዓኒ። ብጣዕሚ እውን ደስ ኢልና። ንኣወዳድብኡ ዝምልከት ከኣ ምስ ሃገራውያን ይኹኑ ውልቃውያን መሻርኽቲ ትካላት ብምዃን ነዚ ናይ ሎማዓንቲ መደብ ሰሪዕናዮ ኣለና። ኣይ ሆፕ ከኣ ጽቡቕ ውዒሉ ክኸውን ተስፋ ይገብር። ቴንክ ዩ። ሕራይ፣ በዚ ኣጋጣሚ ከተመሓላልፎ እትደልያ ዕድል መልእኽቲ እንተሎ ዕድል ክህብ። መልእኽቲ ደኣ ዓመት ንዓመት ሲ ካብዚ ጌርና ንዓና ንእሽተይ እዩ እዚ። ካብዚ ዕብይ ኢሉ ሰሓቢ ዝኾነ ነገራት ኣቕሪብና ክንመጽእ ኣብዚ ዕላዊ። መልእኽቲ ከመሓላልፎ ዝደለየ እኮ፣ ናይ ስነ ኣእምሮ ሕሙማት ኣለውና፣ ዓይነ ስውራን ኣለውና፣ ጽሙማት፣ ካልኦት እውን ስንኩላን ገለ ዘለዉ ዜጋታትና ንመንግስቲ ጥራይ ዝግደፍ ዕማም ዘይኮነሲ፣ ብውልቂ ይኹን ብማሕበር ደረጃ ጠመተ ክግበረሎምን ኣብኦም ዝውዕል ጎስጓሳት ክጽዕቕን ይላቦ ማለት እዩ። ቴንክ ዩ፣ የቐንየለይ። የቐንየልና። ቴንክ ዩ። ክብረት ይሃበልና። ሕራይ። ብመጀመርታ ሙሉእ ስምኩም ከተላሊና። ሽመይ ዮናስ ወልዳይ ተወልደ መድህን ይበሃል። ኣብዚ ቤት ትምህርቲ ካብ ቀዳማይ ኣብ ኤሌመንታሪ ማለት መባእታ ኣብዚ ቤት ትምህርቲ ተማሂረ። ማእከላይን ካልኣይን ምስ ስድራይ ተማሂረ ማለት እዩ። ብድሕሪኡ ኣብ 90 ንሜዳ ተሰሊፈ፣ ካብ ሜዳ ናጽነት ኮይኑ እንደገና ናብዛ ቤት ትምህርቲ ኣትየ፣ ክሳብ ሕጂ ኣብዛ ቤት ትምህርቲ ይሰርሕ ኣለኹ። ሕራይ፣ መምህር ዮናስ፣ ሓፈሻዊ ባህላዊ ንጥፈታት፣ ባህላዊ መሳርሒታት ኣብ ምምላኽ ዝገብርዎ ዓይነ ስውራን ንእሽተይ መብርህ ክትበልና። ሙዚቃ መግለጺ ስምዒት እዩ። ስንኩላን ብሓፈሻ፣ ብፍላይ ዓይነ ስውራን ከዓ ምስ ሙዚቃ ጽቡቕ ርክብ ኣለዎም ኢልና ንኣምን። ከም ሓደ ምንጪ፣ ኣታዊ ምንጪ ከዓ እጥቀሙሉ። ምኽንያቱ እቲ ቀዳማይ ትምህርቲ ኢና ንብሎ፣ እቲ ካልኣይ ከዓ ሙዚቃ ኢና ንሰርዖ ማለት እዩ። ስለዚ ሙዚቃ እቶም ብፍላይ ኣብ ስምዒት ናይ ሙዚቃ ስምዒት ዘለዎም ናብ ሙዚቃ ቀሪቦም ክልቲኡ ኣጣሚሮም ክኸዱ ደፊእና ንሰርሕ ኢና። ናቱ ውፅኢት ከዓ እዚ ሕጂ ትርእይዎ ዘለኹም፣ ኣብዚ ናይ መዓልቲ ቱሪዝም ብቕነ ኣህጉራዊ መዓልቲ ቱሪዝም ዝህረም ዘሎ ሙዚቃ ውፅኢት ናቱ እዩ። ብዙሓት ሙዚቀኛታት ኣለዉ። ብዙሓት ኣብ መድረኽ ብሕጂ ከነደይቦም ንምልምሎም ዘለና ብዙሓት ኣለዉ። ሕራይ፣ እዚ ከምዚ ዓይነት መዓልቲ ቱሪዝም ምስ ዓይነ ስውራን ተሓባቢርካ ብምግባሩ እንታይ ዓይነት ረብሓ እዩ ዝፈጥረሎም ነቶም ሙዚቀኛታት? መብዛሕትኡ እዋን ናይ ህዝብና ሕጂ እቲ ኣረኣእያ ዝቅየር ዘሎ እምበር፣ መብዛሕትኡ እንታይ እዩ፣ ገለ ትምጥወሉ፣ በቃ ሽዑ ንግዜኡ እዩ። እዚ ከምዚታት ነቲ ስንኩል የጉድሞ እዩ። ስለዚ እዚ ሕጂ ዝገብርዎ ዘለዉ እዞም ሃገራዊ ማሕበር ወለንታውያን ወሃብቲ ኣገልግሎት ቱሪዝም ግን ንስንኩል ኣሰልጢንካ ንሱ ዝናበየሉ ነገር ምግባር ስለ ዝኾነ ኣዝዩ፣ ኣዝዩ ከምዚ ዓይነት ሓገዛት ወይ ከምዚ ዓይነት መደባት ክወሃበና ከሎ ዓቕሚ ናይቲ ዓይነ ስውር ናይቲ ተጠቃሚ ዝያዳ ክዓቢ ክእል፣ ሞራል ግን ክገብር ክእል ኢለ ኣምን። ከምኡ እዩ ከዓ እቲ ክሳይ። ንሰብ ዓሳ ኮንካ ትህቦ፣ መግፈፊ ዓሳ ኢኻ ትህቦ። ዓሳ ገፊፉ ከዓ በልዕ። ስለዚ ሃገራዊ ማሕበር ወለንታውያን እዞም ወሃብቲ ኣገልግሎት ቱሪዝም መግፈፊ ዓሳ ህቡና ኣለዉ። ንሕና ከዓ ነቲ ዓሳ ክንገፎ ንፅዕር ኣለና ማለት እዩ። ሕራይ፣ ንዝሃብካና መብርሂ ካብ ልቢ ኢና ነመስግን መምህር፣ ክብረት ይሃበልና። የቐንየልና። ሕራይ፣ እሺ። ሙሉእ ስምካ ከተላለየና፣ ኣብዚ ማሕበር ከኣ ኣብ እንታይ ቦታ ኢኻ ዘለኻ? ሽመይ የማነ ዘወንጌል ይበሃል። ኣቦ ወንበር ናይ ባርን ፋስት ፉድን እየ። ኣራይ፣ ከመይ ኣሎ ናይ ሎም ዓመት ፍልዩነት እንታይ ኣሎ ካብቲ ቅድሚ ሕጂ ዝግበር ዝነበረ? እወ፣ ብዙሕ ግዜ ከምዚ በዓል ንገብር ኢና። ዳርጋ ካብ 2003 ጀሚርና ንገብሮ ኢና። ብዝተፈላለየ መልክዕ ኢና ነብዕሎ ነይርና። ካብ ዝሓለፈ ዓመት እንዳተመሓየሸ፣ እንዳተመሓየሸ፣ እንዳተመሓየሸ ከይድ። ብዙሕ ግዜ ሕጂ እቲ ንሕና ንነጥፎ ንጽጉማት ምሕጋዝ፣ ሕጂ ከም ዝትሪኦ ዘለኺ እዚ ናይ ሎሚ ዓመት ፍሉይ ዝገብሮ ምስ ዓይነ ስውራን ከምዚ ኢልና ተሓቋቒፍና ንዓኣቶም እንታይ ዘድልዮም፣ እንታይ ምትብባዕ ክግበሮም ይኽእሉ፣ ዓይነ ስውራን እውን ካብ ኩሉ ነገር ከም ዘይተርፉ፣ ኣብ ኩሉ ንጥፈታት ከም ዝሳተፉ፣ ዓቕሚ ከም ዘለዎም፣ ሰብ እንድሕር ደፊእዎም፣ ንሕና ከዓ ነዚ ተረዲእና ነዚ ነቲ ህዝቢ ንእሽተይ ኣፍልጦ ንክህልዎ ኢልና ኢና ኣብዚ እንዳ ኣብርሃ ባህታ ናይ ዓይነ ስውራን ቦታ ጌርናዮ ዘለና ማለት እዩ። ወሃብቲ ኣገልግሎት ትካላት ምስ ከምዚ ማሕበራት ምጥርናፍ እንታይ ዓይነት ጥቕሚ ወይ እንታይ ዓይነት ረብሓ እዩ ዝህበና? ወሃብቲ ኣገልግሎት ከምዚ እንታይ ብልጫ ኣለዎ መስለኪ? እቲ ቀንዲ ነንሕድሕድካ እቲ ማሕበራት፣ ኩሉ እቲ ማሕበራት ተኣኻኺቡ እንድሕር ከምዚ ተጠራኒፉ፣ ዓብዪ ውዳበ እዩ። ነቲ ሃገር እውን ክሕግዝ ዝኽእል እዩ። ብማሕበር ምጥርናፍ ማለት ሲ ሓደ እቲ ሌላ ነንሕድሕድካ ምስ ዝተፈላለዩ ብሄራት ምስ ሽዱሽተ ዞባታት ትላለ። ብኻልኣይ ደረጃ ከዓኒ፣ እቲ ቀንዱ ብቐንዱ ከዓኒ ነንሕድሕድካ ምድግጋፍ፣ ምትሕግጋዝ፣ ምጽባይ ንመንግስቲ ጥራይ ዝግደፍ ሓላፍነት ዘይኮነ ስለ ዝኾነ ንኹሉ ህዝቢ ስለ ዝምልከቶ እንድሕር ማሕበራት ብብዝሒ ቆይመን፣ እቲ ሃገር ከዓ ጠጠው ክብል ይኽእል እዩ። ምኽንያቱ ዓቕሚ ዘለዎም ትካላት እዮም ኩሎም። ሕራይ፣ በዚ ኣጋጣሚ ክተመሓላልፎ ትደሊ መልእኽቲ እንተሎ ዕድል ክህብ። እንኳዕ ኣብዛ መዓልቲ እዚኣ ኣብጽሓና ጥራይ ድብል። ሕራይ። ዮሃና ከዓ። ሕራይ፣ ንዝሃብካና ርእይቶ ካብ ልቢ ኢና ነመስግን። ክብረት ይሃበልና። የቐንየለይ ክብረት። መጀመርታ ስመይ ዳዊት ሃብተ እበሃል። ኣብ ናይ ስራሕ መንግስቲ ኣብ ሚኒስትሪ ዜና ከም ኣባል ድምፂ ሓፋሽ ብሊን ኮይነ ኣብ ድምፂ ሓፋሽ ኤርትራ ይሰርሕ። ኣብ ሃገራዊ ማሕበር ዓይነ ስውራን ኤርትራ ከዓ ከም ኣባል፣ ንጡፍ ኣባል ናይቲ ማሕበር ኮይነ ሓላፊ ባህልን፣ ከም ሓላፊ ባህሊ ኮይነ ይነጥፍ ኣለኹ። ኣብዚ ናይ ቱሪዝም ዝካየድ ዝነበረ ንጥፈታት ከዓ ኣወሃሃዲ ኮይነ ክነጥፍ ጸኒሐ ማለት እዩ። ሕራይ፣ ባህላዊ ንጥፈታት ምስ ዓይነ ስውራን ብምትሓዝ ከመይ ትገልጾ ነቲ ናቶም ክእለትን ሞያን? ዓይነ ስውራን ፍሉይ ናቶም ትብሎ ነገር የለን። ከም ሰቦም እዮም። ግን ባህላዊ ንጥፈታት ከዓ ዝያዳ ዓይነ ስውራን ኣብ ሙዚቃ፣ ኣብ ምውሃድ ምስ ሙዚቃ ዝተኣሰር ምስ ዝስማዕ ነገራት ዝያዳ ቅርበት ዘለዎም ወይ ከዓ ዝያዳ ኣብ ምስማዕ ስለ ዝግደሱ፣ ምስ ሙዚቃ ዝተኣሳሰር ምስ ካልእ ምስ ምስማዕ ዝተኣሳሰር እውን ዝያዳ ተገዳስነት ከም ዘለዎም ርዱእ እዩ። ኣብዚ ምስ ናይ ቱሪዝም ምትእስሳር ዝተኻየደ፣ በቲ ማሕበር ወይ ከዓ በዚኣ ናይ ባህሊ ጨንፈር ንዝተኻየደ ክንደይ ዝዛር ኮይና ግን ሽዱሽተ ኣቢለን ዝኾና ደርፍታት ቀሪበን ኣለዋ። ኣብዚ ወግዓዊ ጽምብል ዝካየደሉ ዘሎ ኣዳራሽ ማለት እዩ። ሽዱሽተ ደርፍታት ብድግመ እየን፣ መብዛሕተን ብኣባላትና እየን። እቶም ደረፍቲ ዓይነ ስውራን እዮም። እቶም ሙዚቀኛታት እውን ኩሎም ዓይነ ስውራን እዮም። እቶም ኮምፖዘራት ዘለዉ፣ እቶም ሳውንድ ሲስተም ዘመዓራርዩ ብምልኦም ዓይነ ስውራን እዮም ማለት እዩ። ብዓይነ ስውራን ዝተዳለወ ንጥፈታት ዝካየድ ዘሎ። ስለዚ ከምዚ ክትርእይዎ ዝጸናሕኩም ኣዝዩ ሰሓቢ ኮይኑ ይስምዓኒ ንዓይ። ባህ ዘብል ንጥፈታት ቀሪቡ ኣሎ። እቶም ዓይነ ስውራን ካብ ኩሉ ዞባታት ዝመጹ እዮም። ካብ ጋሽ ባርካ፣ ካብ ዞባ ደቡብ፣ ካብ ዞባ ማእከል ከኣ መብዛሕትኦም ማለት እዩ። ስለዚ ኣብ ዝተፈላለየ ሚኒስትሪታትን ማሕበራትን ዝሰርሑ እዮም ከኣ እቶም ነዚ ንጥፈታት እዚ ከቕርቡ ዝቐነዩ ማለት እዩ። ናቶም ዝምባለ ዘለዎም እዮም። ቅድሚ ሕጂ እውን ኣብዚ ቤት ትምህርቲ ብመምህር ዮናስ ወልዳይ ናይ ሙዚቃ ስልጠና ተዋሂቦም ክኢላታት ዝኾኑ እዮም ማለት እዩ። ብመምህር ዮናስ ክንብል ከለና ሕጂ ናይ ኦርጋን ስልጠና፣ ናይ ጊታር፣ ናይ ክራር፣ ናይ ፍሉት፣ ኩሎም ኣብዚኣ ዘለዉ ቤዝ ይኹኑ ሊድ ይኹኑ ብምሉኦም ኣብዚ ቀሪቦም ዘለዉ ሙዚቀኛታት በዚ ቤት ትምህርቲ ዝሓለፉ፣ በዚ ሓሊፎም ከኣ ደረጃኦም ዘማዕበሉ ኣብ ዝተፈላለየ ናይ ሙዚቃ ስልጠናታት ዝወሰዱ እዮም ማለት እዩ። ሕራይ። ስለዚ ከምዚ ይመስል እቲ ቅርበት ዓይነ ስውራንን ምስ ባህልን ምስ ሙዚቃን ዘለዎም ቅርበት ከምዚ ይመስል ማለት እዩ። እዚ ሚኒስትሪ ቱሪዝም ወሲድዎ ዘሎ ሎሚ ዓመት ተበግሶ ምስ ማሕበር ዓይነ ስውራን ዝገብሮ ዘሎ እንታይ ዓይነት ረብሓ እዩ ዘለዎ? ንማሕበር እንታይ ዓይነት ረብሓ ወይ ደገፍ ይህብ እዚ ከምዚ ዓይነት መደባት ምስኦም ብሓባር ምስራሕ? እዚ ምስ ሚኒስትሪ ቱሪዝም ብፍላይ ከኣ ምስ ሃገራዊ ማሕበር ወሃብቲ ኣገልግሎት ቱሪዝም ኤርትራ ዝተገብረ ንጥፈታት ናይ ሕጂ ሓድሽ ኣይኮነን። ቅድሚ ዓመት ጀሚሩ 2024 ኣብ 3 ታሕሳስ ኣህጉራዊ መዓልቲ ስንኩላን ንምብዓል ሽዑ እዩ ዝጅምር እቲ ዝምድና። ካብኡ ጀሚሩ ከኣ ብዝተፈላለየ መልክዓቱ ኣብ ጎንና ጸኒሖም። ኣብ ዝሓለፈ እውን ብዙሕ ንጥፈታት ብፍላይ ከኣ ምስ ቼዝ ዝተኣሳሰር ስልጠና ብምሃብ እቲ ንጥፈታት ክቕጽል ቀንዩ ማለት እዩ። ናይ ቼዝ ስልጠና ን10 መዓልቲ ዝቕጽል ንሽዱሽተ ኣባላትና ስልጠና ተዋሂቡ። ድሮ እውን ቅድሚ ትማሊ ወይ ከዓ ረቡዕ፣ ዝሓለፈ ረቡዕ ዕለት 24 ውድድር ተኻይዱ ማለት እዩ። ውድድር ቼዝ ተኻይዱ፣ ቀዳማይ፣ ካልኣይ፣ ሳልሳይ ገለ እናበልካ እቲ ሽልማት ተዳልዩ ኣሎ ማለት እዩ። ስለዚ እቲ ዝነበረ እዩ። ሕጂ ኸኣ ብዝሓየለ መልክዑ ኸኣ ይቕጽል ኣሎ ማለት እዩ። ንኣባላትና ኸኣ ብፍላይ ነዚ መዓልቲ ቱሪዝም ምብዓል ተባሂሉ ኸኣ ኣባላትና ነዚ መዓልቲ ንምብዓል ናይ መግቢ ሓገዛት ወይ ከኣ ናይ መግቢ ሓገዝ ብምግባር ይምግቦም ኣሎ እቲ ማሕበር፣ ሃገራዊ ማሕበር ወሃብቲ ኣገልግሎት ቱሪዝም ኤርትራ ማለት እዩ። ከምዚ ኣብ መደረ ናይ ኣቦ ወንበር ናይቲ ሃገራዊ ማሕበር ክጥቀስ ዝጸንሐ ከኣ ን32 ኣባላትና ኣብዚ ዝመጽእ ዘሎ ውጥኖም ስልጠና ብምሃብ ልዕሊ 33,000 ናቕፋ ዝግመት ወጻእታት ገይሮም ኣለዉ ማለት እዩ። ስለዚ እዚ ንባዕሉ ኣዝዩ ጽቡቕ እዩ ነቲ ሃገራዊ ማሕበር ዓይነ ስውራን ኤርትራ ዓቕሚ ኣባላቱ ንምሕያል፣ ሞያኦም ዝያዳ ሞያውያን ንምግባሮም፣ ዝያዳ ሓያላት ንምግባሮም ወይ ከኣ ንምሕያሎም ናይ ዝካየድ ዘሎ ንጥፈታት ናቱ መቐጸልታ እዩ። ስለዚ ሃገራዊ ማሕበር ዓይነ ስውራን ኤርትራ ንዝገብሮ ዘሎ ዝያዳ ዝድርዕ፣ ዝያዳ ዘሕይል ስለ ዝኾነ ከኣ ዝያዳ ምትብባዕ ዘድልዮ ወይ ከኣ ምስጋና ዘድልዮ ኮይኑ ይስምዓኒ በዚ ኣጋጣሚ ማለት እዩ። ሕራይ፣ ንዝሃብካና መብርሂ ካብ ብልቢ ኢና ነመስግን። ክብረት ይሃበልና። የቐንየለይ። ኣነ እውን ነዚ ሓበሬታ እዚ ናብ ኣብ ውሽጥን ወጻእን ዝርከቡ ኩሎም ኤርትራውያን ክዝርግሕዎ ፍቓደኛታት ብምዃን ነዚ ኣብ ደሃይ ዓድና ክዝርግሕዎ ናብዚ ምምጻእኩም የመስግን። ንህዝቢ ኤርትራ ውሽጥን ወጻእን ከኣ እንቋዕ ናብዚ ናይ ቱሪዝማዊ ጸጋታትና ንድህስሰሉን ንኩሉ ዝፈልጥን ዘይፈልጥን ወዲ ዓድን ወዲ ወጻእን ክበጽሖን ክዕውድን ኣብ ሃገርና ከኣ እጃምና ክንገብር ከም ዘለና ከኣ በዚ ኣጋጣሚ ለበዋ የመሓላልፍ ናብ ኩሉ ደላይ ጽቡቕ እዛ ሃገር ማለት እዩ። ሕራይ፣ እሺ፣ ክብረት ይሃበልና። ሕራይ፣ የቐንየለይ። ክቡራት ተኸታተልትና፣ መደብና ከመይ ጸኒሑ? ብምኽንያት መዓልቲ ቱሪዝም ምስ ማሕበር ዓይነ ስውራን ብምትሕብባር ዝተገብረ መደብ ነዚ ይመስል ነይሩ። በዚ መደብ ዓጊብኩም ክትኮኑ ተስፋና ሙሉእ እዩ። መዓልቲ ቱሪዝም ጌና ቀጻሊ እዩ ዘሎ። ኣብ ጎደናታት ብኻልእ መደብ ክሳብ ንራኸብ ምሳና ስለ ዝጸናሕኩም ካብ ብልቢ ነመስግነኩም። ኣብ ካልእ መደብ ብኻልእ ትሕዝቶ ክሳብ ንራኸብ ሰሰናዩ።